እዚ ሃብታብ ላንጉጅ ኣካዳሚ እዩ። ሎሚ ከም መቐጸልታ ናይታ ኣብ ዝሓለፈ ሰሙን ዝረኣናያ ቪድዮ፣ ሓንቲ ኣብ መንጎ ክልተ ኣዕሩኽ ክትግበር ዳያሎግ ክንርኢ ኢና። ኣብ ዝሓለፈ ሰሙን ኒው ይር ሪዞሉሽን ዝብል ቪድዮ ሰሪሕና ኢና። ሪዞሉሽን ማለት ውሳኔ እዩ። ሓደ ነገር ንክትፍጽም ወይ ንኸይትፍጽም፣ ሓደ ነገር ንክትገብር ወይ ንኸይትገብር ትገብሮ ውሳነ፣ መብጽዓ ወይ ፕሮሚስ። Okay? It's a promise or a strong decision to do or not to do something. ሓደ ነገር ንክትገብር ወይ ንኸይትገብር ምውሳን። ስለዚ ኒው ይር ሪዞሉሽን፣ ኣብ ሓድሽ ዓመት እዚ ክገብር እየ፣ ኣብ ሓድሽ ዓመት እዚ ባህሪ እዚ ክቕይር እየ እንዳበልና ንኣትዎ መብጽዓት ኣሎ፣ ኣዝዩ ብዙሕ መብጽዓት። እዚ ኸዓ ነቲ ጎዳኢ ዝበሃል ልምድታትና ኣሊና ብሃናጺ፣ ብጠቓሚ ልምዲ ክንትክኦም ካብ ዘለና ባህጊ ዝለዓል እዩ። ስለዚ ኣብ ሓድሽ ዓመት ብዙሕ ሰብ እዩ ሪዞሉሽን ዝገብር ወይ ከዓ መብጽዓ ዝኣቱ። "I will do this, I will not do this" እንዳበልና ንገብሮ መብጽዓት። ነዚ ዝምልከት ቪድዮ ሰሪሕና ኢና። ኣብታ ቪድዮ እቲኣ እቲ ጎዳኢ ዝበሃል ልምድታት እንታይ እዩ፣ ብቋንቋ እንግሊዝ ከመይ ንገልጾ፣ እቲ ሃናጺ ዝበሃል ልምድታት እንታይ እዩ፣ ብቋንቋ እንግሊዝ ከመይ ንገልጾ፣ ብዛዕባኡ ክንዛረብ ከለና ዘድልየና ናይ ቋንቋ እንግሊዝ ሓረጋትን ቃላትን ተማሂርና ኢና። ሕጂ ንዕኡ ኮንሶሊዴት ንምግባር፣ ንዕኡ ፋይናላይዝ ንምግባር፣ ሓንቲ ኣብ መንጎ ክልተ ሰባት፣ እቲ ሓደ ኒው ይር ሪዞሉሽን ጽቡቕ እዩ፣ ኣብ ሓድሽ ዓመት እዚ ክገብር ኢልካ ምብሃግን ውሳነ ምግባርን ጽቡቕ እዩ ዝብል፣ እቲ ሓደ ከዓ ሓድሽ ዓመት ዝጸበ የብልካን። እንተ ደኣ ሓደ ሕማቕ ባህሪ ወይ ሓደ ሕማቕ ልምዲ ይኹን ወልፊ ሕማቕ ምዃኑ ተረዲእካ፣ ኣብታ ዝተረዳእካ ግዜ ትቋርጾ ኣለካ ዝብል እምነት ኣለዎ። ክልተ ኣንጻር እምነት ሒዞም ክካትዑ ከለዉ እንታይ ቋንቋ ኢና ክንመሃር ክንርኢ ኢና። ስለዚ ናብ ቅድሚ ምእታውና ግን መጀመርያ ሳብስክራይብ ግበሩ። እንተ ደኣ ፈቲኹሞ፣ ጠቓሚ እዩ እንተሓሲብኩም ላይክ። ኦኬ፣ ላይክ ምፍታው እዩ። ስለዚ ተፈቲኹሞ ጥራሕ ኢኹም ላይክ ትገብሩ። ሼር ምግባሩ ግን እቲ ትምህርቲ ጠቓሚ እዩ፣ ንዓይ ብመጠኑ ጠቒሙኒ ወይ ኣጸቢቑ ጠቒሙኒ ኢልና እንተሓሲብና፣ ንኻልእ ሰብ እውን ብኸምኡ መልክዕ ክጠቅም ስለ ዝኽእል ሼር ምግባር ካልኦት ሰባት ምሕጋዝ እዩ፣ ከምቲ ኩሉ ግዜ ዝብሎ። ካልእ ተወሳኺ ሃብታብ ላንጉጅ ኣካዳሚ ኣብ ርእሲ እቲ ብዩቲዩብ ቻነል ዝካየድ ኦንላይን ዋን ቱ ዋን፣ ሓደ መምህር ንሓደ ተምሃራይ፣ ሓደ መምህር ንክልተ ተምሃሮ እንዳገበረ ዝምህሮ ኣዝዩ ውጽኢታዊ ዝኾነ ናይ ቋንቋ ትምህርቲ ኣሎ። ኣብዚ ትምህርቲ እዚ ኣብ ርእሲ እቲ ሓደ ንሓደ ኦንላይን ብዙም ትምሃሮ ትምህርቲ፣ ምስቲ ትምህርቲ፣ ምስ ነፍሲ ወከፍ ለሰን ዝኸይድ ዝተፈላለዩ ቪድዮታትን ለሰን ኖትስ ኣንቢብና ክንምሃሮ ዘለና ትሕዝቶን፣ ከምኡውን ኤክሰርሳይስስ እንዳፈተና፣ መልሱ ኣብቲ ናይ መልሲ ቦታ ኣትያ እንዳረኣና ዓቕምና ንመዝነሉ፣ ዓቕምና ነመሓይሸሉ፣ ስኪልስ ነማዕብለሉ ዝተፈላለየ ትሕዝቶ ኣለዎ። ስለዚ ኣብዚ ግዱሳት ዝኾንኩም ብዋትስኣፕ ይኹን ወይ ከዓ habtabacademy.com ኣብ ዝብል ዌብሳይት ኣቲኹም ዝርዝር ሓበሬታ ክትረኽቡ ትኽእሉ ኢኹም። ሕጂ ናብ ትምህርትና። ዳያሎግ ፍሬንድስ A and B፣ ክልተ ሰባት እዮም። ነቲ ሓደ A ኢለ ኣለኹ፣ ነቲ ሓደ B። ኣስማታት ክንጥቀም። A, "Hey my friend, New Year is here. Hey my friend, New Year is here." ሰላም ዝዓርከይ፣ ሓድሽ ዓመት ተኣትዩ። New Year is here. ሕጂ ሓደ ኣብ ቋንቋ ክንፈልጦ ዘለና፣ ክልተ ቋንቋታት ነናቱ ዓይነት ስትራክቸር እዩ ዘለዎ። ስለዚ ቃል ብቓል ተተርጒሙ ትርጉም ዝህብ ዳርጋ የለን። ነቲ ብቋንቋ እንግሊዝ ዝተባህለ ተረዲእኻ በቲ ናይ ትግርኛ ኣበሃህላ ምግላጹ እዩ። ስለዚ New Year is here፣ ቃል ብቓሉ ኒው ይር ሓድሽ ዓመት፣ is here ኣብዚ ኣሎ። ግን ብኸምዚ ትርጓም ቋንቋ የለን። ስለዚ እቲ ናይ ብሓቂ ናይ ትግርኛ ኣበሃህላ እንታይ እዩ ነዚ ዝገልጽ እንዳረኣና ኢና ክንከይድ። New Year is here፣ ሓድሽ ዓመት ኣትዩ ንምባል እዩ። New Year is here፣ ሓድሽ ዓመት ኣትዩ። ኦኬ። Yes. Have you made your resolutions yet? እወ፣ ሓድሽ ዓመት ኣትዩ ኣሎ። እሞ መብጽዓታት ጌርካ ኣብ ናይ ሓድሽ ዓመት? Have you made your resolution? ሪዞሉሽን ከምቲ ቀዲመ ዝበልክዎ፣ ብቋንቋ እንግሊዝ ብዲክሽነሪ ትርጉሙ ንርኣያ መጀመርያ። Resolution is a firm decision to do or not to do something. ሓደ ውሳኔ፣ ሓደ ነገር ንክትገብር ወይ ንከይትገብር ትኣትዎ ውሳኔ ወይ ትገብሮ ውሳኔ ወይ ምብጻዕ እዩ። ኦኬ? ስለዚ have you made your new resolution yet? ናይ ሓድሽ ዓመት ምብጻዓ ወይ ውሳኔ ጌርካ ዶ? ይሓቶ ኣሎ። A, "No, I don't believe in New Year resolutions. No, I don't believe in New Year resolutions." ኣብዚ ሓድሽ ዓመት ለውጢ ክገብር እየ ገለ ዝበሃል ነገር ኣይኣምንን እየ። ስለዚ ሪዞሉሽን ኣይገበርኩን ይብል ኣሎ። እግረ መገድና ብሊቭ ኢልና እንታይ ኢልና? ብሊቭ ኢን። ገለገለ ፕሪፖዚሽንስ ምስቲ ቨርብስ ተታሒዙ እዩ ዝመፅእ። ስለምንታይ ብኸመይ እዚ ኮይኑ ኢልና ሪዝን ኣውት ክንገብሮ ንኽእል። ንኣብነት ብሊቭ ኩሉ ግዜ ኢን ንብል፣ I believe in። ኣብ ቋንቋ እንግሊዝ 70 80 ዝኾኑ ቨርብስ ኣለዉ። ኩሉ ሻዕ ተኸቲሎም ዝመፅእ ፕሪፖዚሽን ፍሉጥ እዩ። ስለምንታይ ንብል? ምክንያቱ ኢን ንኣብነት ኣብ ዝተፈላለዩ ኤግዛምፕል ንኣያ። ቤዚክሊ ኢን ኣብ ውሽጢ ዝብል ትርጉም ኣለዎ። ኣብ ውሽጢ። The people are in the house። እቶም ሰባት ኣብ ውሽጢ ገዛ ኣለዉ። The water is in the bottle። እቲ ማይ ኣብ ውሽጢ እቲ ጥርሙዝ ኣሎ። ኢን ውሽጢ እዩ። ኦኬ፣ the books are in the box። እቶም መፅሓፍቲ ኣብ ውሽጢ ቦክስ ወይ ሳንዱቅ ኣለዉ። ስለዚ ኢን ውሽጢ ዘመልክት። ስለምንታይ I believe in ንብል ኢሎም ሓቱ እዮም ተምሃሮ። እዚ ግን ዋይ ኢልካ ክትሓተሉ ዘይትኽእል ናይቲ ቋንቋ ኣበሃህላ ስለዝኾነ ከም ዘለዎ ምፅንዑን ምጥቃምን ጥራሕ። ስለዚ I believe in ንብል ኩሉ ግዜ። ኦኬ፣ ጥራሕ ንኣምነሉ ነገራት ዘይኮነ። ኣብዚ ንኣብነት እንታይ ዘሎ? I don't believe in New Year resolutions። We can say I believe in God። I believe in God። ኣብ እግዚኣብሔር ይኣምን ክንብል እታ ናይ ትግርኛ ፕሪፖዚሽን ኣብ፣ እታ ናይ እንግሊሽ ግን ኢን። ቤዚክሊ በበይነን መስላ ግን ኣብ ቋንቋ ከምዚ ዓይነት ኢሬጉላሪቲ ስለ ዘሎ ከም ዘለዎ እንዳጥናዕ ከይድና። I believe in God፣ I believe in music፣ I believe in love። ስለዚ ብሊቭ ኢልና ኩሉ ግዜ ኢን ንብል ማለት እዩ። ስለዚ እንታይ ይብል ኣሎ? I don't believe in New Year resolutions። ሓድሽ ዓመት እዚ ለውጢ ክገብር እየ፣ እዚ ክገብር እየ ካብ መብፅዓ ምእታው ኣይኣምነሉን እየ እዩ ዝብል ዘሎ። ኔክስት፣ ዋይ? B፣ ዋይ? ስለምንታይ? Because it's a foolish idea። Because it's a foolish idea። ምክንያቱ ሓሳብ ዓያሹ እዩ፣ ናይ ዓያሹ እዩ። ኦኬ? No, it's good to use it for good change። ሓድሽ ዓመት ኣመኽኒኻስ ንፅቡቕ ለውጢ ተጠቐምካ እንታይ ፀገም ኣለዎ? It's good to use it for good change። ፅቡቕ ለውጢ ትጥቀመሉ ፅቡቕ እዩ። ኦኬ? ስለዚ ናይ ዓያሹ ኣይኮነን ባህላዊ። B፣ A፣ yes, it's good to change። Yes, it's good to change። እወ፣ ምቕያር ፅቡቕ እዩ። But why do you have to wait all the year to change? Why do you have to wait all the year to change? ሓደ ሕማቕ እዩ ዝበልካዮ ልምዲ ንኽትገድፎ ወይ ሓደ ፅቡቕ እዩ ዝበልካዮ ልምዲ ንኽተተኣታትዎ እንታይ ኣለካ ዓመት ሙሉእ ተፀቢ? Why do you wait for a year? ምቕያር ፅቡቕ እዩ። ኒው ይር ግን ኣይኮነን ግድነት ባህላዊ እዩ። B፣ in New Year, new good behavior። ኣብ ሓድሽ ዓመት ሓድሽ ባህሪ፣ ሓድሽ ነገር። ኦኬ። If you know it's good፣ A፣ if you know it's good፣ ፅቡቕ ምዃኑ እንተፈሊጥካ፣ why don't you change now? ፅቡቕ ምዃኑ እንተፈሊጥካ ሕጂ ዘይትቕየር፣ ንምንታይ ሓድሽ ዓመት ትፅበ? ኢፍ ትብል ቃልን ኣጠቓቕማን ካልእ ቪድዮ ኣለና። እቲ ቪድዮ ምርኣይ ይከኣል እዩ፣ ግን ብሕፅር ዝበለ ኢፍ እንተ ማለት ኮይኑ፣ if you know it's good፣ ፅቡቕ ምዃኑ እንተፈሊጥካ፣ don't wait for a new year። ንሓድሽ ዓመት ትፅበ። ከይትፀበኻ ሕጂ ቀይሮ። እቲ ሕማቕ ዝበልካዮ ሕጂ ኣለዮ፣ ፅቡቕ ዝበልካዮ ሕጂ። If you know፣ እንተ። ካልእ ኣብነት ንርአ። If you know ኢልና ኮማ እንተጌርና ግን ከምዚ ኣብ ስክሪን ንሪኦ ዘለና፣ if you know it's good፣ እንተፈሊጥካ ፅቡቕ እዩ። ስለዚ ኮማ ምስ ኢፍ ዝብል ሰንተንስ ዘለዎ ፋንክሽን እየ ከልፍ ዘለኹ። If you know፣ ኮማ፣ you can go። If you want፣ sorry፣ you can go። If you want ምስ በልና ኩሉ ግዜ ብኮማ ትፈልየና። እታ ናይ ኢፍ ፓርት ብኮማ ትፍለ። If you want, you can go። እንተደሊኻ ክትከይድ ትኽእል ኢኻ። If my brother comes፣ ዋላ እውን ፖዝ ልክዕ ምስታ ኮማ ኸይድ። If my brother comes፣ ኮማ፣ I will tell him the truth። ሓቂ ክነግሮ እየ። ስለዚ ኢፍ ኩሉ ሻዕ ብኢፍ ዝጅምር ፓርት ኦፍ ሰንተንስ ብኮማ ክፍለ ኣለዎ። ምክንያቱ እቲ ኮማ ብዙሕ ፍልልይ ይፈጥር፣ ምህላውን ዘይምህላውን። ነዚ ዝምልከት እውን ሪዲንግ ፓርት 2 ትብል ኣዝዩ ዝርዝር ዝኾነ ናይ ኮማን ስርዓተ ነጥብን ኣጠቓቕማን ዘምፅኦ ለውጥን ተርኢ ቪድዮ ኣላ። ንዓ እውን ርኢኻ ዝያዳ ዝርዝራዊ ትምህርቲ ምርካብ ይከኣል። ናብታ ዳያሎግ ንቐፅል። B፣ New Year is a happy time, you know። ሓድሽ ዓመት ቅነ ሓጎስ እዩ። Happy time። I know, only for the poor people። ፈልጥ እየ፣ ግን ንድኻ ጥራሕ ይኸውን ይብል ኣሎ A። ስለዚ A and B ኣዝዩ ኣንፃር ዝኾነ ኣረኣእያ ዘለዎም ሰባት እዮም። ምክንያቱ ኣብቲ ክትዕ ገለ ቋንቋ ክንምሃር ስለ ዘለና ዝተዳለወ እዩ። What do you mean? B ብዙሕ ሓታ ኣሎ። What do you mean? Why? How do you mean? How is that? ዝብሉ ዝተፈላለዩ ሕቶታት ንርኢ ኣለና። ስለዚ ድሓር ሳማራይዝ ክገብሮ ንፍትን ኢና። What do you mean? እንታይ ማለትካ እዩ ሃብታማት? ይብል ኣሎ። A, the rich are always in New Year. እቶም ሃብታማት ኩሉ ግዜ ሓድሽ ዓመት ንዖም፣ ኩሉ ግዜ ልደት እዩ ንዖም። ሓንሳብ ኣብ ዓመት ኣይኮነን። ኦኬ? ስለዚ ልደት ንድኻታት ጥራይ እዩ ዝብል ዘሎ። How is that? How is that? ከመይ እዩ? ከመይ ማለት? ኦኬ። We save the whole year, we spend it in one time. ሙሉእ ዓመት ንቁጥብ፣ ሓንቲ መዓልቲ ነጥፍኦ። So he's saying this is a foolish idea. A. B, what about the rich? What about the rich? ድሒርና እተን B ዝሓተን ዘሎ ሕቶታት፣ why? Why not? What do you mean? What about the rich? How is that? ኩለን ናይ ሕቶ መልክዓት የቕርብ ኣሎ B። በብሓደ ክንደግመን ኢና ድሕራይ። What about the rich? እቶም ሃብታማት ከ? ናይ ድኻታት ኮይኑ ሓድሽ ዓመት ወይ ልደት፣ እቶም ሃብታማት ከ? The rich always have what they want. እቶም ሃብታማት ኩሉ ግዜ ኣለዎም ዘድልዮም ነገር። ኩሉ ግዜ ክርስማስ እዩ ንዖም። ኩሉ ግዜ ልደት እዩ ንዖም እዩ ዝብል ዘሎ። But they also celebrate. B, they also celebrate. ግን የብዕሉ እዮም ንሶም እውን። They also celebrate. Celebrate ምብዓል ማለት እዩ። ልደት ይኹን ሓድሽ ዓመት የብዕሉ እዮም። No, they make us celebrate. ኣይፋል፣ ንዓና እዮም ከም ነብዕል ዝገብሩና። They make us celebrate. And we buy expensive things from their shops. ንዓና ከም ነብዕል ዝገብሩና፣ ከነብዕል ከለና ከዓኒ ኩሉ ዘለና ገንዘብ ነጊድና ክቡር ነገራት ካብ ድኳናቶም ንዕድግ። For them, it's business. For them, it's business. ንዓቶም ቢዝነስ እዩ፣ በዓል ኣይኮነን። Okay. B, you mean they celebrate it for business purpose? ስለዚ እቶም ሃብታማት ሲ ንቢዝነሶም ክብሉ እዮም ዘብዕልዎ፣ ከም ናትና ኣይኮነን ማለትካ ድዩ? ይሓትት ኣሎ። So you mean they celebrate for business purpose? ናይ ቢዝነስ ዕላማ እዮም ዘብዕልዎ ማለት ድዩ? They also enjoy, but their income is much bigger than their expense. እወ፣ ይዘናግዑ እዮም፣ ከማና ይሕጎስሉ እዮም፣ ግን ካብ ወፃኢኦም ኣታዊኦም ይዓቢ። ዝሰርሕዎን ዘእትውዎን ይበዝሕ እዩ ዝብል ዘሎ። What do you mean? What do you mean? እንታይ ማለትካ እዩ? In many business, New Year is a season of profit. ኣብ ብዙሕ ቢዝነስ እቲ ዝበዝሐ ፕሮፊት ዝርከቦ ቅነ እዩ። ቅነ ሓድሽ ዓመት ወይ ቅነ ልደት። You mean they celebrate it to make the people spend more money? ስለዚ ዘብዕሉስ ነቲ ካልእ ሰብ ምእንቲ ብዙሕ ገንዘብ ከጥፍእ ማለት እዩ። So you mean, you mean ማለትካ ድዩ? ከምዚ ማለትካ ድዩ ማለት እዩ። Do you mean, okay, they celebrate it፣ የብዕልዎ፣ to make the other people spend more money? ነቲ ካልእ ሰብ በቲ በዓል ምክንያት ምእንቲ ገንዘብ ከጥፍእ እሞ እሶም ገንዘብ ክገብርዎ ዲኻ ትብል ዘለኻ? Do you mean this? ከም ማለትካ ድዩ? ይብል ኣሎ። True. B, true. The more people celebrate it, the more people celebrate it, the more income they make. ዝበዝሐ ሰብ እንተ ደኣ ኣብዒልዎ፣ ዝበዝሐ ሰብ እንተ ደኣ ክግደሰሉ ጀሚሩ፣ ብዙሕ ሰብ ዝበዝሐ ወፃኢ ይገብር። ስለዚ እሶም ኣታዊኦም ይዓቢ። The more people celebrate, the more income they make. ዝበዝሐ ሰብ ተብዒልዎ፣ ዝበዝሐ ኣታዊ ይረኽቡ። ስለዚ እሱ እዩ እቲ ዕላማ። Okay. The more, the more. ክልተ ግዜ ክብላ ጸኒሐ። እዛ ስትራክቸር እዚኣ ንርአ። The more, the more ኢልና ንገልጾ እንታይ እዩ? ሓደ ክልተ ኣብነት ንርአ። The more you work, the more you get. The more you work, the more you get. ዝበዝሐ ሰሪሕካ፣ ዝበዝሐ ትረክብ። ስለዚ ኩሉ ሻዕ እዛ the more, the more ትብል ስትራክቸር ናይ እንግሊሽ ንብዙሕ ነገር ንምግላጽ ኣዝያ ጠቓሚት እያ። ምጽናዕን ክትጥቀመላን ኣገዳሲ እዩ። The more you try, the more you learn. ዝበዝሐ ተፈቲንካ፣ ዝበዝሐ ትመሃር። The more you try, the more you learn. The more you try፣ ዝበዝሐ እንተፈቲንካ፣ the more you learn፣ ዝበዝሐ ትመሃር። The more you practice, the more you improve. The more you practice፣ ዝበዝሐ ፕራክቲስ ጌርካ፣ ተለማሚድካ፣ ዝበዝሐ ኢምፕሩቭ ትገብር፣ ዝበዝሐ ተመሓይሽ። ኦኬ፣ ምምሕያሽካ እንዳዓበየ ይኸይድ ንምባል እዩ። So this structure is very important. B፣ ናብታ ዳያሎግ ክንመለስ። And we poor people፣ እቶም ሃብታማት ንቢዝነስ እዮም ዝገብርዎ ስለ ዝበሉ፣ and we poor people, ንሕና ድኻታት ከ? We spend everything we saved emotionally and foolishly. ኩሉ ገንዘብና ዝኣከብናዮ ብስምዒትን ብዕሽነትን ኣብ ሓደ ቅነ ነጥፍኦ። We spend everything. Spend ምጥፋእ እዩ። We spend everything. ኩሉ ነገር ነጥፍኦ። መዓስ? Emotionally, foolishly. ኦኬ? ብዘይ ምምዝዛን፣ ብስምዒት ኩሉ ነገር ብሓንሳብ ነጥፍኦ ኣብ ሓደ ቅነ። ዓመት ሙሉእ ዝኣከብናዮ ነይሩ ሓንቲ ወይ። We spend everything we saved. ኩሉ እቲ ዝኣከብናዮ we spend it emotionally. ብስምዒትን ብዕሽነትን ንውድኦ። ኦኬ? ስለዚ ኣማዛዚና ንኸይድና ይብል ዘሎ። Then after New Year, we suffer to catch up. ኒው የር ምስ ሓለፈ፣ ክርስማስ ምስ ሓለፈ፣ እቲ ሓጎስ ምስ ሓለፈ፣ we suffer to catch up. ዘጥፋእናዮ ክንትክእ ከዓ ዓመት ሙሉእ ሳፈር ንገብር ወይ ከዓ ንሽገር። Is that why you don't celebrate? ነዚ ዲኻ ንስኻ ዘይተብዕል? Is that why፣ እዚ ድዩ እቲ ምኽንያት you don't celebrate፣ እስኻ ዘይተብዕለሉ ምኽንያት? ስለዚ በዚ ምኽንያት እዚ ዲኻ ዘይተብዕል? Is that why you don't celebrate? I celebrate. A, I celebrate, but I don't overspend. I celebrate. ኣነ የብዕል እየ። But I don't overspend. ካብ ዓቕመይ ንላዕሊ ግን ኣየውፅእን እየ። Overspend ካብ ዝግባእ ንላዕሊ ምውፃእ ማለት እዩ። But I don't overspend. የብዕል እየ፣ ካብ ዓቕመይ ንላዕሊ ግን ኣየውፅእን እየ። B, but what's wrong with quitting bad habits? ሓድሽ ዓመት ኢልና ብፕሮሚስ ሕማቕ ልምድታትና ምእላይ ግን እንታይ ፀገም ኣለዎ? እዚኣ እታ ቀዳመይቲ ርእስቶም እያ። But what's wrong with quitting bad habits? ሕማቕ ልምድታትና ኣብ ሓድሽ ዓመት ከቋርፅ እየ ምባል እንታይ ፀገም ኣለዎ? ነዚ ኸ ንምንታይ ትፈትዎ ንምባል። You have to quit a bad habit the day you understand that it's bad. You have to quit the bad habit. ነቲ ሕማቕ ልምዲ ተቋርፆ ኣለካ። ግን መዓስ? ኣብቲ ሕማቕ ምዃኑ ዝተረዳእካ ግዜ። You have to quit the bad habit. ነቲ ሕማቕ ልምዲ ተቋርፆ ኣለካ። The day you understand that it's bad. ኣብታ ሕማቕ ምዃኑ ዝተረዳእካ መዓልቲ ሽዓ ተቋርፆ። Why do you wait for a new year? ስለምንታይ ንሓድሽ ዓመት ትፅበ ማለት እዩ? If in February you realize smoking is harmful, January, February ኣብ ካልኣይ ወርሒ ማለት እዩ። ኣብቲ ካልኣይ ወርሒ እንተ ደኣ smoking ወይ ሽጋራ ምትካኽ ጎዳኢ ምዃኑ ፈሊጥካ፣ why should you wait for December? ዲሰምበር መበል 12 ወርሒ እዩ ዘሎ። ኣብ ካልኣይ ወርሒ እንድሕር ተረዲእካ፣ ንምንታይ 10 ወርሒ ትፅበ እንዳተጎዳእካ? ኣብታ ዝተረዳእካ ግዜ ተቋርፆ። እታ ወርሒ ይሰ። If in February you realize smoking is harmful, ኣብ ፌብሩዋሪ፣ ኣብ ለካቲት፣ ምትካኽ ሽጋራ ጎዳኢ ምዃኑ እንተተረዲእካ፣ why do you wait for December? Why do you wait for January? እንታይ ዓመት ትፅበ? ስለዚ that's why he doesn't like or he doesn't agree with New Year resolution. Resolution should be made anytime. ከምዚ ዓይነት ውሳነ ነቲ ፀገም ወይ እቲ ሕማቕ ባህሪ ምስ ተረዳእካ ኣብ ግዜኡ ክግበር ዘለዎ እዩ። ንኒው የር ዘፀብ ምክንያት የለን። Okay. Why do you continue with the harmful thing for 11 months? ኣብ ፌብሩዋሪ ካልኣይ ወርሒ ተረዲእካስ ጎዳኢ ምዃኑ ሓደ ነገር ኣብ ኒው የር ክቕይሮ ኢልካ 11 ዓመት፣ 11 ወርሒ ወይ 10 ወርሒ ምስ ትፅንሕ እንታይ ኣለካ እዩ ዝብል ዘሎ። Okay. B, you are right. B ናብ ቤተሰብ ምስል፣ you are right. ሓቅኻ ኢኻ። Okay. Now, for instance, I know reading can change my life for good. ሕጂ ንኣብነት ኣነ ምንባብ ብህይወተይ ብፅቡቅ መርሓ ወይ ኣብ ህይወተይ ፅቡቅ ለውጢ ምዃኑ ተረዲአ ኣለኹ። Now, for instance, I know reading can change my life for good. ህይወተይ ናብ ፅቡቅ ክቕየር ከም ዝኽእል ምንባብ ተረዲአ ኣለኹ። I should start it right now. ሕጂ ከዓ ክጅምር ኣለኒ ምንባብ። ስለዚ ምንባብ ጠቃሚ ምዃኑ ተረዲአ ኣለኹ። ሕጂ ከዓ ክጅምር ኣለኒ። I shouldn't wait for New Year. ንኒው የር ክፅበ የብለይን ይብል ኣሎ። That's what I'm saying. That's what I'm saying. ከምኡ ማለት እየ ወይ ከምኡ እየ ዝብል ዘሎ ምባል A ሓሳቡ ይድምድም። ስለዚ እግረ መገድና ኣብ መንጎ A ን B ን ሰፊሕ ፍልይ ብምፍጣር ናይ ሓሳብ ፍልይ፣ B ብዙሕ ከም ዝሓትት፣ why ስለምንታይ፣ what do you mean እንታይ ማለት እዩ፣ how is that ከመይ ማለት እንዳበለ ኣዝዩ ብዙሕ መብርሂ ናይ ምሕታት ቋንቋ ምሂሩና ኣሎ። ሓደ ከዓኒ ዝተፈላለየ ሕማቕ ልምድታትን ሪዝን ኣብ ምሃብ ስለምንታይ ስለምንታይ እዚ ትገብር፣ ስለምንታይ እዚ ኣይትገብር፣ ስለምንታይ ኒው ይር ንፅበ፣ ስለምንታይ ኒው ይር ኣይንፅበን ዝብል ቋንቋ ጠቓሚ ክኸውን ተስፋ ኣለኒ። ወል፣ ናይ ሎም ትምህርቲ ወዲአ ኣለኹ። ኔክስት ብካልእ ቪድዮ ስጋዕ ንራኸብ። Have a nice time. Bye bye.